سلام كبرات بيت زبزا channel حنت حتدو كحتكم واقاكم تفلطوا دو انت تشوطوا كندي كم توصوا حاسبكم ودو تفلطوا حدا سبب بمكينة ترقيصوا انتموت بسبب انتقتل او وقع انت سواء زوها وكحسا كما فصاصمو والا انت تفلاليه واقا سبب كندزي ايو الكان مقمات أصقامي إيو نمخوانو واقا سب كند إيو إلكم حتيتكم دو تفلتو اسكي كلاتنا ناتي واقا كند إيو كندي كوتسي خيل إلنا نبعلتنا نحتات صبو كندي واقا كمتوصو أو كومنت موهب ساندو واقا خو مقمتو زي فيديو ناتخوم تخكلنيا واقا كنقرأكم إيو لايك بمقبار جمرو أب حدا عدي حدا لبام سبعي مس دقو مينورو نيروم كابتوم دقو متبخري نابو تا بلعل زلحتو واقا سب كند ايو إلو حتيتوهم اتوم ولادي كابوم زورسوو كلهم دقوم نخورسو بهانقوتات صبيوو حدا كبر امن نيروم كابتي استقمطلو صندوق اوصيوم نتي زحاتتوم ودوم النهابو زيا امني نعوداقا حسكا ياخي نخجزوخا حتتهم كندي انتيلومخا كل التصابعت خاطر هريهم زبلوخا سمع عنبر فتصيمو كيتشتا إلوم عطنققوم لإخومو ويودي اتأمن حيزو زودادقا أقحا نبز شوطلو كباب خيدو اتأمني نخجزو وحاتيتو كندي مستبهالة كمتا زتبهالا كل التصابعت ورئيو ويو عداقي كل التغرش دو غزكا إلو أي شطن إلو نابز حاش عداقا خيدو نخغزو وحاتيتو كل التصابع توريو كل التميت بردو كنغزكا إلو مو أبيو نابز حاش عداقا خيدو نخغزو وحاتيتو كل التصابع توريو كل التشح بردو كنغزكا إلو مو أبيو كابو نابز بلس عداقا خيدو نخغزو وحاتيتو كندي انتبهال كم أملو كل التصابع توريو كل التميت شحدو كنغزكا إلو مو أبيو نابز بلس عداقا خيدو نخغزو وحاتيتو كل مليون إلو مو أي شطن إلو تملسو نابز بلس خيدو نخغزو واريوهم كندي مسبلوو كل التصابعتو مسرعيهم كل 100 مليون كنغزكا إلو مو كي شطه نابغزو تملسو أبغزو مسبصحه أبو كمين رعداغا زودي إلوم حديتمو بطعام تقرمو كبتا كل التقرشي كساب كل 100 مليون زبلوو حدا كي ترفت الرخلهم ويوم ولادي اتا كبار أقحا تقبلو من ناقمتو رئيخا ودي واقا سوون كما وعالو ايو واقا كل التقرشين توعيلكا واقا كل التقرشيو واقا كل 100 مليون توعيلكا واقا كل 100 مليون ايو إلوم أمهيرمو بيت سبزا channel ناتكم واقا حزخة ترديوكم دو واقاكم كل التقرش ديو ويس كل 100 مليون توسنوو بعالكم يخم أو علاهم كمي كمتم حيشو درسان بوكس استفلالي ممهري ترخاتاتن صحفاتن كقرب لكم يو سابسكرايب بمقبار بيت سبكنو سعاوني كبرات تختلتي ذا channel ازوم عبي لبام سبعي زبلوو حصر بزبل مسلا ولدنا دما من مخانكا كنغركاس بسمن كمتوعل نغرني يوم زبلو بزح غزي واغانا بتمرتنا بگنزبنا ወይ بسرحنا طرح زوسن يመስلنا يخون امبر حدا كابتوم عبيتي واغانا زوسنو رقحታት توانا او علنا ايو ابزنا يلوم فيديونا او علنا كمي غيرون مننتنان نواغانان كم صلوو كنرينا كسام ودات 50 صنحو اتي ناي ماخلاي حمشته كل حساب اب عالم سنا امرون سكيتن زفلط حدا ጭቡጥ ነገር አለው ንስኻ ማእኸላይ ውጽኢት ናይቶም ዝበዝሑ ግዜኻ ምስኦም እትሕልፎም 5 ሰባት ኢኻ
ምስ ሓሙሽተ ሓመይትን ተስፋ ዝቆረጹን ሰባት ትውዕል እንተኾይንካ እመነኒ ንስኻ እትሻድሻይ ክትኸውን ኢኻ ምስ ሓሙሽተ ሰራሕተኛታትን ዓብዪ ራእይ ዘለዎምን ትውዕል እንተኾይንካ ግን ንስኻ እትሻድሻይ ዕውት ክትኸውን ኢኻ ኣዋዕላ ከመይ ገይሩ ዋጋኻ ይውስን ኣዋዕላኻ ዋጋኻ ዝውስነሉ ሰለስተ ዓበይቲ ምኽንያታት ኣለዉ እቲ ሓደ ኣተሓሳስባ እዩ እቶም መዓልታዊ ሓቢርካዮም እትውዕሎም ሰባት ብዛዕባ ዕድላትን ብድሆታትን ዘለዎም ኣረኣእያ ብቐጥታ ናባኻ ይመሓላለፍ እዩ ሰባት ኣይከኣልን እዩ ዝብሉ እንተኾይኖም ዋጋኻን ዓቕምኻን ትሕት ከም ዝብል ይገብርዎ እዮም ይከኣል እዩ ዝብሉ እንተኾይኖም ድማ ዋጋኻን ዓቕምኻን ይውስኽዎ እዮም ትኻልኣይ ክብርታት እዩ ምስቶም ንግዜ ዘኽብሩ ቃሎም ዝሕልውን ንገዛእ ርእሶም ዘማዕብሉን እንተውዒልካ ዋጋኻ ኣብ ቅድሚ ሰባትን ኣብ ቅድሚ ርእስኻን ይውስኽ እዩ እቲ ሳልሳይ ዕድላትን ሓበሬታን እዩ ጽቡቕ ኣዋዕላ ማለት ሓደስቲ ሓሳባትን ዕድላትን ዝርከበሉ ቦታ ማለት እዩ ዋጋ ሰብ ብዘለዎ ፍልጠትን ዝጥቀመሉ ዕድላትን እውን ይውሰን እዩ ስለዚ ዋጋኻ ንምውሳኽ መጀመርያ ኣዋዕላኻ ክትመርጽ ኣለካ ዓርኪ ማለት ንመዘናግዒ ጥራሕ ዘይኮነስ ንመንነትካ ዝሃንጽ ሓይሊ እዩ እዛ ቪድዮ ምስቶም ክብርኹም ክውስኽ ትደልይዎም ኣዕሩኽትኹም ሼር ግበርዋ ብዙሕ ግዜ ንመጻኢና ክንሓስብ ከለና ብዛዕባ ጽቡቕ ዕድል ወይ ጻዕሪ ጥራሕ ንሓስብ ሓደ ዘየከራኽር ሓቂ ግን ኣሎ መንነትካ ናይቶም ዝበዝሐ ግዜኻ ምስኣቶም እትሕልፎም ሰባት ነጸብራቕ እዩ ስለምንታይ እዮም ገሊኦም ሰባት ቀልጢፎም ዝዓብዩ ገሊኦም ድማ ኣብ ዘለውዎ ዝኸዱ እቲ ምስጢር ኣብ ኣእምሮኦም ጥራሕ ዘይኮነስ ኣብቲ ከባቢኦም ኢንቫይሮመንት እዩ ዘሎ ናይዚ ቪድዮ ዋና ዓላማ ሎሚ ኣዋዕላና ብኸመይ ዋጋና ከም ዝውስኖ ስነ ኣእምሮዊ ጽልውኡን ከመይ ጌርና ንመጻኢና ዝጠቅም ማሕበራዊ ዓንኬል ክንሃንጽ ከም እንኽእል ብዝርዝር ምርኣይ እዩ ስነ ኣእምሮዊ ጽልዋ ኣዋዕላ ሓደ ሕጊ ስምምዕ ሰብ ማሕበራዊ ፍጡር ስለ ዝኾነ ብዘይፍላጥ ምስቲ ከባቢኡ ይላመድ እዩ ምስቲ ኩዛት እንተውዒልካ ክትትክዝ ምስ ተባዓት እንተውዒልካ ድማ ክትተብዕ ባህርያዊ እዩ ትኻልኣይ ናይ ነጸብራቕ ነርቭታት ኣብ ሓንጎልና ዘለዉ ነርቭታት ናይቶም እንርእዮም ሰባት ተግባርን ስምዒትን ክንቀድሕ ይገብሩና እዮም ሳልሳይ ተዛማዲ ዋጋ ሓደ ክቡር መኪና ኣብ ማእኸል ጉሓፍ እንተቆይሙ ዋግኡ ይረአየና ነይሩ ንስኻ እውን ብሉፅ ዓቕሚ ሃልዩካ ዋጋኻ ኣብ ዘይፈልጡ ሰባት እንተውዒልካ ዋጋ ከም ዘይብልካ ይስምዐካ ዋጋኻ ኣብ ዘይፈልጡ ሰባት እንተውዒልካ ዋጋ ከም ዘይብልካ ክስምዐካ ይጅምር ስለዚ ዋጋና ንምምሕያሽ ክንርሕቆም ዘለና ኣርባዕተ ዓይነት ሰባት ሓደ እቶም ተስፋ ቆረጽቲ ኩሉ ግዜ ንመንግስቲ ንስድራ ቤት ወይ ንዕድል ዘማርሩ ምዚኦም ምውዓል ንዓኻ እውን ተስፋ ቆራጺ ይገብሩኻ እዮም ካብዚኦም ሰባት ህደም ኣምልጥ ክልተ እቶም ቀናኣት ሓድሽ ሓሳብ ከተምጽእ ከለኻ ኣይከኣልን እዩ ወይ ንመን ክትኸውን ኢኻ ዝብሉኻ ሰባት እንተሃልዮም ረሓቕ ከምዚኦም ዓይነት ሰረቕቲ ሕልሚ ኣየድልዩኻን ሳልሳይ እቶም ግዜ በልዓቲ ዕላማ ዘይብሉ ዕላልን ጸወታን ጥራሕ ዝፈትዉ ግዜኻ ክባኽን ከሎ ዋጋኻ ስለ ዝወርድ ካብ ከምዚኦም ሰባት ረሓቕ ራብዓይ እቶም ሓመይቲ ብዛዕባ ሰባት ጥራሕ ዝዛረቡ ኣብ ዓለምና ዘለዉ ሰባት ኣብ ሰለስተ ዝተኸፈሉ እዮም ዓበይቲ ኣእምሮታት ዘለዎም ማእኸላይ ኣእምሮታት ዘለዎምን ዘይበሰለ ኣናእሽቱ ኣእምሮታት ዘለዎምን ብምባል ኣብ ሰለስተ ይኽፈሉ ዓበይቲ ኣእምሮታት ዘለዎም ብዛዕባ ሓሳባት ይዛረቡ ማእኸላይ ኣእምሮታት ዘለዎም ብዛዕባ ፍጻመታት ይዛረቡ ኣናእሽቱ ኣእምሮታት ድማ ብዛዕባ ሰባት ይዛረቡ ስለዚ ንሰባት ጥራሕ ዘውግዑ እከለ ከም ዝበለ እከለ ከም ዝገበረ ካብ ዝብሉ ሰባት ረሓቕ ከመይ ጌርካ ጽቡቕ ኣዋዕላ ትመርጽ ንዙርያኻ መርምር ሕዚ
ዝበዝሕ ግዜኻ ምስኦም እትሕልፎም ሓሙሽተ ሰባት ጽሓፎም ንሳቶም መንነቶም እንታይ እዩ ክትመስሎም ትደሊ ዲኻ ብቕንዕና ኣቐምጦም ክትመስሎም እንድሕር ዘይትደሊ ካብኦም ርሓቕ እቲ ኻልኣይ መምርሓዝ እቶም ዝዓበየ ሓንጎል ዘለዎም ሰባት ኣበይ ክረኽቦም ኢልካ ይትጨነቕ ኣብ ዋዕላ ማለት ብኣካል ምርኻብ ጥራሕ ኣይኮነን ብዛዕባኦም ዝተጽሓፈ መጽሓፍቲ ምንባብ ፖድካስት ምስማዕ ከምዚ ዓይነት ትምህርቲ ዘለዎም ቪድዮታት ምርኣይ ምስቶም ዓበይቲ ኣእምሮታት ምውዓል ማለት እዩ ምስ ዝበልጹኻ ሰባት ወዓል ኣብ ሓደ ክፍሊ ካብ ኩሉ በሊጽካ እንተተረኺብካ ኣብ ዝተጋገየ ክፍሊ ኢኻ ዘለኻ ምስቶም ካባኻ ዝሓሹን ንዓኻ ዝደፍኡኻን ሰባት ክትኸውን ፈትን መወዳድርትኻ ምስ ዝበልጹኻ ሰባት እምበር ምስ እትበልጾም ሰባት እንተኾይኑ ንክተመሓይሽ ሓድሽ ፍልጠት ንኽትረክብ ኣይደፋፍኡኻን እዮም ኣብ መወዳእታ ኣብ ዋዕላኻ ክትቕይር ከለኻ መጀመርያ ብሕትውና ክስምዐካ ይኽእል እዩ እዚ ግን ንሓዱሽ ህይወት እትኸፍሎ ዋጋ እዩ ንየማን ጸጋም ተመልከት እቶም ሰባት መጻኢኻ እዮም ስለዚ መጻኢኻ ብጥንቃቐ ምረጽ ዋጋኻ ብሰባት ኣይትለክዕ ግን ድማ ዋጋኻ ዝፈልጡ ሰባት ምርጫኻ ይኾኑ ክሳብ ሕዚ ዝተዛረብናሉ ኣየናይ ነጥቢ ንዓኹም ይገልጽ ኣብ ርእቶ መህወብ ሳንዱቕ ጽሓፉለይ እዛ ቪድዮ ዋግኦም ክፈልጡ ንእትደልይዎም ሰባት ስደዱሎ ሰላም